ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ብዛዕባ ማእኸላይ ምብራቕ ሕዚ ዝተሰምዑ ሰበር ሓበሬታ ሒዘ ቀሪበ ኣለኹ። ኣብ ማእኸላይ ምብራቕ ነገራት ተሓላሊኾምን ተባላሽዮምን ሓዲሮም ኣለዉ። ኢራን ወሽመጥ ሆርሙዝ ካብ ሎሚ ጀሚሩ ንሓንሳብን ንሓዋሩን ተዓጽዩ ከም ዝነብር ክትገልጽ ከላ፣ ናይ ኢራን ላዕለዋይ መንፈሳዊ መራሒ ኣያቶላ ሙጅታባ ካሚኒ ድማ ኣብ ልዕሊ እስራኤልን ኣሜሪካን ናይ ቂም ስጉምቲ ክወስድ ኣዋጅ ኣዊጆም ኣለዉ። ኣሜሪካ ሎሚ ለይቲ ኣብ ልዕሊ ኢራን ሓያል ዝተባህለ ወታደራዊ መጥቃዕቲ ክትኸፍት ከላ፣ ከም ግብረ መልሲ ድማ ኢራን ብተመሳሳሊ ኣብ ልዕሊ ባህሬንን ሕቡራት ዓረብ ኤምሬትን ቀጠር ካልኦት ናይቲ ዞባ ሃገራት ሓያል መጥቃዕቲ ከፊታ ኣላ። ኣብ ማእኸላይ ምብራቕ ኣዝዩ ስትራቴጂካውን ንዓለም ለኻዊ ንግዲ ወሳንን ኣብ ዝኾነሉ ወሽመጥ ሆርሙዝ ዝተደቀነ ወታደራዊ ውጥረት ሓደገኛ ምዕራፍ ከም ዝበጽሐ ማዕኸናት ዜና ይሕብሩ። ናይ ኣሜሪካ ምክልኻል ሚኒስተር ፔንታጎን ናይ ማእኸላይ እዝ ሴንትኮምን ሎሚ ለይቲ ግልጺ ኣብ ዝገበርዎ ሰበር ዜና፣ ናይ ዩናይትድ ስቴትስን ጦር ሎሚ ለይቲ ኣብ ጥቓ ወሽመጥ ሆርሙዝ ኣብ ዝርከቡ ናይ ኢራን ወታደራዊ ዕላማታት ሓያል ናይ ኣየር መጥቃዕቲ ፈጺምና ኢሎም ኣለዉ። እዚ መጥቃዕቲ እዚ ኣብ ውሽጢ እዚ ሰሙን ኣሜሪካ ኣብ ልዕሊ ኢራን ዝሰንዘረቶ ሳልሳይ ተኸታታሊ ናይ መጥቃዕቲ ስጉምቲ ምዃኑ ተገሊጹ ኣሎ። ከም መግለጺ ናይ ኣሜሪካ ማእኸላይ እዝ ሴንትኮም እንተኾይኑ፣ እዚ ናይ ኣሜሪካ ናይ ኣየር ደብዳብ ዝተገበረሉ ምኽንያት ናይ ኢራን እስላማዊ ሰውራዊ ዘብ IRGC ብባንዴራ ቆጵሮስን ትጓዓዝ ንዝነበረት ሓንቲ ናይ ንግዲ ጽዕነት መርከብ ብምውቃዑ ምዃኑ ገሊጾም። እዚኣቶምን ካልኦት ዝርዝር ሓበሬታን ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ናይ ኢራን መንግስታዊ ናይ ብሮድካስት ጣብያ IRIB ከም ዝገለጾ፣ ብሰንኪ እቲ ብኣሜሪካ ጦር ዝተገበረ ሃንደበታዊ ናይ ኣየር መጥቃዕቲ ኣብ ደቡብ ኢራን ኣብ ዝርከባ ሓያሎ ናይ ወደብ ከተማታትን ስትራቴጂካዊ ናይ ነዳዲ መውጽእታትን ዞባታትን ሓያል ናይ ምፍንዳእ ድምጽታት ይስማዕ ከም ዘሎ ገሊጹ። ነቲ ከባቢ ነበርትን ናይ ጸጥታ ምንጭታት መሰረት ብምግባር IRIB ኣብ ዘውጽኦ ዝርዝር ሓበሬታ መሰረት፣ ኣብቲ ስትራቴጂካዊ ናይ ወደብ ከተማ ባንደር ዓባስን ኣብ ነፍሲ ወከፍ ሰለስተ ሓያል ምፍንዳእ ከም ዝተሰምዐ ኣረጋጊጹ ኣሎ። ኣብ ጥቓ ባህሬን ኦመንን ኣብ እትርከብ ቻባሃር ዝተባህለት ናይ ወደብ ከተማ ክልተ ዓበይቲ ምፍንዳእ ከም ዝተሰምዑ እውን ተረጋጊጹ እዩ። ኣብ ትሕቲ ክፍለ ሃገር ቡሻሃር እትርከብ ብናይ ኢነርጂ መሰረተ ልምዓት እትፍለጥ ባንደር ደይር ኣብ ውሽጣ ሓሙሽተ ተኸታተልቲ ድምጽታት ዝተሰምዑ ክኾኑ ከለዉ፣ ኣብ ኣሳሉ ናይ ጋዝ መውጽኢ ማእከል ድማ ኣርባዕተ ሓያል ምፍንዳኣት ተመዝጊቡ ኣሎ። ናይ ኣሜሪካ ናይ ጸጥታ ሰብ ስልጣናት ከም ዝገለጽዎ፣ እዚ ናይ ምፍንዳእ ዕላማታት ናይ ኢራን ናይ ኣየር ምክልኻል ዓቕሚ፣ ኣብ ባሕሪ ዝግበሩ ምንቅስቓሳት ዝከታተሉ ናይ ራዳር ጣብያታትን ናይ ሚሳይል ሰብ ኣልቦ በረርቲ ኣውሮፕላናትን ድሮናትን መኽዘናት፣ ከምኡ እውን ናይ ሚሳይል መተኮሲ ጣብያታትን ሙሉእ ብሙሉእ ንምድምሳስ ተባሂሉ ዝተፈጸመ መጥቃዕቲ እዩ ኢሎምዎ። ናይ ኣሜሪካ ምክልኻል ሚኒስተር ነቲ መጥቃዕቲ ስዒቡ ኣብ ማሕበራዊ ምትእስሳር ገጾም ኣብ ዘስፈርዎ መልእኽቲ፣ ኢራን ኣዝዩ ሕማቕ ዝበሃል ምርጫ መሪጻ ኣላ፣ ሕጂ ድማ ዋጋኣ ትኸፍል ኣላ ብምባል ዋሽንግተን ንኢራን እትህቦ ምላሽ ዘየማትእ ምዃኑ ከርእዩ ፈቲኖም ኣለዉ። ማእኸላይ ኣሜሪካ ጦር እዝ ሴንትኮም መግለጺ ወሲኹ፣ ዩናይትድ ስቴትስ ኢራን ኣብ ወሽመጥ ሆርሙዝ ብነጻነት ኣብ ዝንቀሳቐሱ ናይ ንግዲ ሲቪል መርከባት ኣብ ልዕሊ እተብጽሖ መጥቃዕቲ ደረጃ ብደረጃ ብምድካምን ልዑል ዋጋ የኽፍላ ከም ዘሎ ገሊጾም። በቲ ካልእ ሸነኽ ድማ ኢራን ዝተሰንዘረላ መጥቃዕቲ ናብቲ ዞባ ሃገራት ሓያል ናይ ሚሳይል ውርወራ ክትገብር ጀሚራ ኣላ። ኢራን ናብ ሕቡራት ዓረብ ኤምሬት፣ ናብ ቀጠር፣ ናብ ባህሬንን ናብ ኩዌትን ናብ ዮርዳኖስን ወጋሕታ ሓያል ሚሳይላት ሰብ ኣልቦ በረርቲ ኣውሮፕላናትን ተኩሳ ኣላ። ማእኸላይ ምብራቕ ብፍላይ ድማ ሃገራት ወሽመጥ ሎሚ ለይቲ ካብ ደቂሶም ክበራበሩ ከለዉ ብንግሆ ኣዝዩ ሓያል ሚሳይላትን ድሮናትን ኣብ ኣየር ክበሩ ከለዉ እዮም ተዓዚቦም። ዩናይትድ ስቴትስ ኣብ ልዕሊ ኢራን ግዝኣት ንዘብጽሐቶ መጥቃዕቲ ግብረ መልሲ ንምሃብ ብምሕሳብን ናይ ኢራን መንግስቲ ኣብ መላእ ዞባ ባሕሪ ዓረብ ኣብ ዝርከቡ ናይ ኣሜሪካ ናይ መሓዙቲ ሃገራትን ወታደራዊ መዓስከራትን ልዑል ዝኾነ ናይ ባላስቲክ ሚሳይላትን ናይ ድሮን ማዕበላዊ መጥቃዕቲ ከም ዝኸፈተ ኣፍሊጡ ኣሎ። እዚ ንሃገራት ወሽመጥ ዘሰንብድ ፍጻመ ስዒቡ ኣብ ዮርዳኖስን ኣብ ባህሬንን ኣብ ኩዌትን ኣብ ሕቡራት ዓረብ ኤምሬትን ኣብ ቀጠር ልዑል ናይ ጸጥታ ስግኣትን ወታደራዊ ምፍጣጥን ነጊሱ ኣሎ። እዚ ብሓፈሻ ነቲ ዞባ ናብ ኩሉ ዝሓቖፈ ኲናት ከእቱ ይኽእል እዩ ዝተባህለ ፍጻመ ኣብቲ ዞባ ብኸቢድ የንጸላሉ ኣሎ። ኣብ ናይ ሕቡራት ኤምሬት ዓረብ ሰማይ ክልል ልዑል ናይ ኣየር ውግእ ተኻይዱ ከም ዘሎ ናይታ ሃገር ናይ ኣየር ምክልኻል ሚኒስተር ኣፍሊጡ። ናይታ ሃገር ዘመናዊ ናይ ኣየር ምክልኻል ስርዓታት ካብ ኢራን እናተተኮሱ ዝመጹ ኣጥፋእቲ ሚሳይላትን ድሮናትን ብምኽሻፍን ብምድምሳስን ብንቕሓት ይሳተፍ ከም ዘሎ ገሊጹ። ኣብ መላእ እታ ሃገር ብፍላይ ድማ ኣብ ርእሰ ከተማ ኣቡዳቢን ኣብ ናይ ንግዲ ማእከል ዱባይን ይስምዑ ዘለዉ ሓያል ናይ ምፍንዳእ ድምጽታት ናይታ ሃገር ናይ ምክልኻል ስርዓት ናይ ኢራን ሚሳይላትን ድሮናትን ኣብ ኣየር የፍሽሎም ብምህላው ዝተፈጠሩ ድምፅታት ምዃኖም ሚኒስተር ብወግዒ ኣብሪሁ ኣሎ። እዚ ሕጂ ኣብ ልዕሊ ኤምሬትስ ዝተገብረ መጥቃዕቲ ካብ ክልተ ኣዋርሕ ንላዕሊ ዝጸንሕ ተዛማዲ ምርግጋእ ድሕሪ ምጽንሑ ንዱባይ ዳግማይ ናብ ምድንጋጽ የእትዋ ኣሎ። ናብ ዮርዳኖስ ክንሓልፍ ከለና ድማ ኢራን ኣዝዩ ሓደገኛ ዝኾነ ወታደራዊ ስጉምቲ ወሲዳ ኣላ። ዝተረኸቡ ሓበሬታታት ከም ዝሕብርዎ ኢራን ናይ ኣሜሪካ ጦር ዘመናዊ ዝኾኑ ናይ F-35 ውግእ ነፈርቲ ይርከበአን እየን ተባሂሉ ኣብ ዝእመነሉ ሞዋ ጀነራል ሳልቲ ናይ ኣየር ሓይሊ ማዓስከራት ልዕሊ 12 ናይ ባላስቲክ ሚሳይላት ተኩሳ ኣላ። ካብ መባእታ ጸብጻባት ምርዳእ ከም ዝተኻኣለ ካብዞም ሚሳይላት ውሽጢ እንተወሓደ ሰለስተ ዒላማኦም ዝወቕዑ ምዃኖም ክገልጽ ከሎ፣ ነዚ ስዒቡ ድማ ናይ ዮርዳኖስ ናይ ኣየር ምክልኻል ስርዓት ብህጹጽ ናብ ስራሕ ከም ዝኣቱ ተገይሩ ኣሎ። ናይ ኢራን ናይ ግብረ መልሲ መጥቃዕቲ ማዕበል ንባህሬንን ኩዌትን እውን ኣይሓደገንን። ኣብ ባህሬን ዘሰንብድ ናይ ኣየር መጥቃዕቲ መጠንቀቕታታት ሳይረናትን ጀሚሮም ይስምዑ ኣለዉ። ናይ ባህሬን ውሽጣዊ ጉዳያት ሚኒስተር ብዘውፅኦ ህጹጽ መግለጺ ናይ ኣየር መጥቃዕቲ መጠንቀቕታታት ሳይረናት ስራሕ ምጅማሮም ኣረጋጊጹ። ዜጋታት ኣብታ ሃገር ዝነብሩ ናይ ወጻኢ ሃገራት ነበርትን ኩሎም ምርግጋእ ክመርጹን ኣብ ጥቕኦም ናብ ዝርከብ እሙናት ናይ ቦምብ መከላኸሊ ዕቑባ ክኣትዉን ህጹጽ ትእዛዝ ሂቡ ኣሎ። ኣብዚ ጉዳይ እዚ ናይ ፋርስ ዜና ወኪል ዘውፅኦ ሰበር ሓበሬታ ከም ዝሕብሮ ኣብ ጥቓ ናይ ኣሜሪካ ወታደራዊ ትካላት ሓያል ምፍንዳእ ይበጽሑ ከም ዘለዉ ገሊጹ። ኩላትኩም ኣብ ማእኸላይ ምብራቕ እትርከቡ ነበርቲ ርእስኹም ካብ ናይ ኣሜሪካ ወታደራዊ ማዓስከራት ኣርሕቑ ክብል መኺሩ ኣሎ። ብተመሳሳሊ መንገዲ ኣብ ኩዌት ግዝኣት ውሽጢ እውን ናይ ኢራን ሚሳይላት ኣብቲ ዞባ ዝርከቡ ስትራቴጂካውን ወታደራውን ጣብያታት ዒላማ ብምግባር ምኽንያት ሓያሎ ናይ ምፍንዳእ ድምፅታት ከም ዝተሰምዑ ተገሊጹ ኣሎ። እዚ ዕነው ወታደራዊ ስጉምቲ ነቲ ዞባ የናውጾ ኣብ ዘለሉ ሕጂ እዋን ቀጠር ልዑል ጥንቃቐ መሪጻ ኣላ። ናይ ቀጠር ውሽጣዊ ጉዳያት ሚኒስተር ናይቲ ሃገር ናይ ጸጥታ ስግኣት ደረጃ ናብ ዝለዓለ ብርኪ ክብ ከም ዘብሎ ኣፍሊጡ። ሚኒስተር ብዘውፅኦ ጽኑዕ መምርሒ ኩሎም ናይ ቀጠር ነበርቲ ኣብ ገዛኹም ተቐመጡ ውፁ ዝብል መልእኽቲ ክሳብ ዝበጽሐኩም ካብ ዘለኹም ከይትወፁ ኢሉ ኣሎ። ህዝቢ ናይ ጸጥታ መምርሕታት ብዘይምንም ምግልባጥ ክኸትት ኣዝዩ ኣገዳሲ ዝኾነ ሓበሬታ ኣውፂኡ ኣሎ። ምስዚ ተኣሳሲሩ ኣብ ቀጠር ግዝኣት ውሽጢ መባእታ ናይ ምፍንዳእ ድምፅታት ከም ዝተሰምዑ ዝሕብሩ ጸብጻባት እውን ክወፁ ጸኒሖም ኣለዉ። እዚ ሓድሽ ኩሉ ዝሓቆፈ ወታደራዊ ግጭት ሎሚ ለይቲ ዝተወልዐ ምኽንያት ትማሊ ምሸት ኢራን ወሽመጥ ሆርሞዝ ንሓንሳብን ንሓዋርን ተዓጽዩ ከም ዝነብር ካብ ዝኣወጀት ድሕሪ እዩ። ናይ ፕሬዚዳንት ዶናልድ ትራምፕ ምሕደራ ኣሜሪካ ወታደራዊ ስጉምቲ ክተቋርጽ ከም ቀንዲ ቅድመ ኩነት ዘቐመጠቶ ኢራን ብወሽመጥ ሆርሞዝ ንዝሓልፉ መርከባት ኩለን እሙንን ሰላማውን መተሓላለፍን ብወግዒ ውሕስነት ክትህብን ካብ ምሕታት ድሕሪ ነበረ። ይኹን እምበር ናይ ኢራን እስላማዊ ሰውራዊ ዘብ IRGC ነዚ ናይ ትራምፕ ሕቶ ውድቀ ብምግባር ካብዚ ሰዓት ጀሚሩ ወሽመጥ ሆርሞዝ ዕጽው ኢላ ካብ ዝኣወጀት ድሕሪኡ ናይ ቆርቆስ ባንዴራ እተንበልብል ሓንቲ ናይ ኮንቲነር ጽዕነት ዝሓዘት መርከብ ኣብዚ እዋን ናይ ኢራን ትእዛዝ ንዒቓላ ብዝብል ናይ ኢራን ምክልኻል ሓይልታት ኣብ ልዕሊ እታ መርከብ ስጉምቲ ወሲዶም። ብሰንኪ እቲ መጥቃዕቲ ድማ ኣብታ ናይታ መርከብ ናይ ሞተር ክፍሊ ሓያል ሓዊ ዝተለዓለ ክኸውን ከሎ እታ መርከብ ጉዕዞኣ ክትቕጽል ኣጸጊምዋ ኣብቲ ባሕሪ ትንሳፈፈላ። ናይታ መርከብ ሰራሕተኛታት ናይ ጸጥታ ኩነታት እውን ክሳብ ሕጂ ክፍለጥ ኣይተኻእለን። ኣብዚ ጉዳይ ህጹጽ መግለጺ ዘውፅአ ናይ ኢራን ምክልኻል ሓይሊ IRGC እታ መርከብ ብናይ ኣሜሪካ ጽልዋ ዝተፈጠረን ዘይተፈቐደ መስመር ንዝተባሃለን ኮሪደር ከይትጥቀም ብተደጋጋሚ ካብ ኢራን ሓይልታት መጠንቀቕታ ተዋሂብዋ ከም ዝነበረ መስመር ንምቕያር ፈቓደኛ ብዘይምዃና ናይ መጠንቀቕታ ተኹሲ ከም ዝተኸፈታ ኣረጋጊጹ ኣሎ። ይኹን እምበር IRGC ወሽመጥ ሆርሞዝ ንሓንሳብ ንሓዋርን ተዓጽዩ ከም ዝነብር ኣዊጅና ነርና፣ ትእዛዝና ዝነዓቐት ዝኾነት መርከብ ተመሳሳሊ ዕድል ክበጽሓ ኢሎም ኣለዉ። ኣሜሪካ ሓይልታት ካብቲ ዞባ ኣኪባ ክሳብ ትወፅእ ንድሓር ካብ ሎም ጀሚሩ ክሳብ መወዳእታ ወሽመጥ ሆርሞዝ ተዓጽዩ ኣሎ ክብል ኣዊጁ። ናይ ኦመን መንግስቲ ኣብ ናይ ኦመን ርእሰ ከተማ ሙስካት ብዝተገበረ ናይ ቅድሚ ዕለት ዘተ ኣብ ወሽመጥ ሆርሞዝ ዝርከቡ ኩሎም ናይ ባሕሪ ምስጋር ናይ ንግዲ መስመራትን ሙሉእ ሙሉእ ክፍቲ ንምግባርን ዘኽእል ናይ ሰላም ሓሳብን ኣቕሪቡ ነይሩ። በዚ ናይ ኦመን መደብ መሰረት ኣብ ናይ ኦመን ግዝኣት ማይ ውሽጢ ዝሓልፋ ደቡባዊ ናይ ባሕሪ መስመራት ብዘይምንም ቅድሚ ኩነታት ብዘይምንም ቅድሚ ፍቓድን ክፍቲ ኮይኑ ቅድሚ ኩናት ዝነበረ ዓለም ለኻዊ ናይ ባሕሪ ሕጊ ከኽብር ዝሓትት ነበረ። እታ ብመጥቃዕቲ ዝተሃረመት ናይ ንግዲ መርከብ ትጓዓዝ ዝነበረት ኦመን ብዘይምንም ገደብ ክፍቲ ክኸውን ኣብ ዘመልከተቶ ቦታ ከም ዝነበረ ተገሊጹ ኣሎ። ናይ ኢራን ወጻኢ ጉዳያት ሚኒስተር ቃል ኣቀባይ ኣማኻሪ ዝኾኑ ዓሊ ሳፋሪ ንጋዜጠኛታት ኣብ ዝሃቦ መግለጺ ኣሜሪካ ሎም ለይቲ ኣብ ልዕሊ ኢራን ዝሰንዘረቶ መጥቃዕቲ ብዘይ መልሲ ኣይተርፍን ክብሉ ከለዉ ዋሽንግተን ዝሓለፈ ሰነ 16 ዝተፈረመ ናይ ምርዳእ ስምምዕ ግዴታ ኣይፈጸመትን ብምባል ኣብ ልዕሊ ኢራን ክትኩሱ ካብ እትጅምሩ ሳልሳይ ዙር እዩ። ኢራን ኢዳ ኣጣሚራ ኣይትቐበል፣ ናይቲ ዞባ ሃገራት ኩለን ምንዋፀን ክትቕጽል እያ ኢሎም። ብናይ ኣሜሪካ ጸቕጢ ዝተፈጠረ ደቡባዊ ናይ ባሕሪ መጓዓዝያ መስመር ናይቲ ስምምዕ ኣፈጻጽማ ዘዕንቅፉ ልዑል ናይ ጸጥታ ስጋኣታት ዘንጸላልዎ እዩ። መርከባት ናይ ብሔራዊ ጸጥታ መቆጻጸሪ ስርዓት ነጥፊአን በቲ መስመር ክሓልፋ ብምግባር ሓላፍነት ዝጎደሎ ተግባር እዩ ተባሂሉ ኣሎ። እዚ ከምዚ ኢሉ ከሎ ናይ ኢራን ሓድሽ መንፈሳዊ መራሒ ኣያቶላ ሙጅታባ ካሚኒ ኣብ ልዕሊ እስራኤልን ኣሜሪካን ቂም ኣዊጆም ኣለዉ። ናይ ኣሜሪካ ፕሬዚዳንት ዶናልድ ትራምፕ ድማ 1000 ሚሳይል ኣብ ልዕሊ ኢራን ኣዳሊና ኣለና ብምባል ንኣያቶላ ሙጅታባ ካሚኒ ምላሽ ሂቦም ኣለዉ። ናይ ኢራን ላዕለዋይ መንፈሳዊ መራሒ ኣያቶላ ካሚኒ ብዝተቐተሉ መጥቃዕቲ ባዕሎም ብጽኑዕ ቆሲሎምን ዝነበሩ ካብቲ እዋን ጀሚሩ እዚ ጸብጻብ ክሳብ ዝጠናኸረሉ ሰዓት ብህዝቢ ተራእዮም ዘይፈልጡ ናይ ኣያቶላ ካሚኒ ወዶም ኣያቶላ ሙጅታባ ካሚኒ ናይ ኣቦኦም ቅትለት ቂም ንምሓዝ ቃል ኣትዮም ኣለዉ። ንመጀመርታ እዋን ትማሊ ምሸት ኣብ ዝገበርዎ መደረ ንድምር ሓደ ሰሙን ዝወስድ ናይ ካሚኒ ናይ ቀብሪ ስነ ስርዓት ናይ ኢራን ህዝቢ ንፕሬዚዳንት ዶናልድ ትራምፕን ሞት ይኹኖ እናበለ ብሓያል ድምፂ ይስማዕ ከም ዝነበረ ዘረጋገፀ ናይ ኣልጀዚራ ጸብጻብ ሓድሽ መንፈሳዊ መራሒ ሙጅታባ ካሚኒ ኣብ ናይ ቴሌግራም ገጾም ብዘመሓላለፍዎ ወግዓዊ መልእኽቲ ነቶም ገበነኛታት ንኽብሪ ዘይብሎም ቀተልትን ናብ ፍርዲ ብምቕራብ ናይ ኣቦይ ንጹህ ደምን ኣብዞም ክልተ ኲናት ዝሞቱ ናይ ኢራን ሰማእታት ደምን ብርግጽ ሕነ ክንፈዲ ኢና ክብሉ ጽሒፎም። ወሲኾም እውን እዚ ቀጺልና እንወስዶ ናይ ሕነ ስጉምቲ ናይ ህዝብና እንኮ ባህጊ እዩ፣ ብርግጽ ድማ ይፍጸም። ስሞም ካብ ላዕሊ ክሳብ ታሕቲ ዝፍለጥ እዞም ገበነኛታት ኣብ ዓራቶም ብሰላም ናይ ምማት ባህጎም ሒዞም ናብ መቓብር ክወርዱ እዮም። እዚ ሕነ ምፍዳይ እዚ ኣብ ናይ መነባብሮታት ወይ ኣብ ዝኾነ ካሊእ በዓል ስልጣናት ህላው ዝተመርኮሰ ዘይምዃኑ ክፈልጡ ይግባእ። እናሞትና እውን እንተኾነ ሕነ ክንፈድዮም ኢና ኢሎም ሙጅታባ። ኣብዚ ቀረባ እዋን ብናይ እስራኤል እሙናትን ናይ ጸጥታ ሓበሬታታትን ከም ዝሕብርዎ ናይ ኢራን ላዕለዎት ሰብ ስልጣናት ንፕሬዚዳንት ዶናልድ ትራምፕ ናይ ቅትለት መደብ ኣብ ሚስጥር ክመያየጡ ከም ዝጸንሑ ንኣሜሪካ ከም ዘካፍሉ ናይ ኣሜሪካን እስራኤልን ሰብ ስልጣናት ገሊጾም። ዝሓለፈ ረቡዕ ፕሬዚዳንት ትራምፕ ካብ ቱርኪ ናብ ሃገሮም ክምለሱ ከለዉ ሓድሽ ተረኺቦም ዝነበረ ናይ ቀጠር ኣውሮፕላናትን ናብ ጎኒ ብምግዳፍ በቲ ኣረጊት ኤር ፎርስ ዋን ኣውሮፕላን ክጓዓዙ ምግዳዶምን እዚ ናይ ጸጥታ ስግኣት ዘስዕቦ ሃንደበታዊ ለውጢ ምዃኑ ዘ ኒውዮርክ ታይምስ ገሊጹ ኣሎ። ነዚ ናይ ኢራን ወግዓዊ ናይ ጸጥታ ምፍርራሕ ፕሬዚዳንት ዶናልድ ትራምፕ ፍርቂ ለይቲ ኣብ ናይ ትሩዝ ሶሻል ማሕበራዊ ሚድያ ገጾም ብዘስፈርዎ ሓያል መልእኽቲ ከምዚ ኢሎም፣ ናይ ኢራን መንግስቲ ኣብ መላእ ዓለም ዘቃልዖ ዘሎ ናይ ኣሜሪካ ሕዚ ዘሎ ፕሬዚዳንት ማለት ንዓይኒ ዶናልድ ትራምፕ ናይ ቅትለት ወይ ንምቕታል ምፍታን ምፍርርሖም ናብ ተግባር ዝቐይርዎ እንተኾይኑ 1000 ናይ ሚሳይል ኣለርታት ሒዘ ተዳልዮም ተጣሚሞምን ዕላምኦም ኣብ ልዕሊ ኢራን ገይሮም ክጸንሑ ገይረ ኣለኹ ኢሎም። ኣብ ልዕለይ ሓሰኻ እንተዓሊቡ በቲ እዋን ዝመጽእ ጥፍኣት ከቢድ እዩ ኢሎም። ትራምፕ ወሲኾም እውን ናይ ኢራን ዝኾነ ከባቢ ሙሉእ ብሙሉእ ንምድምሳስን ንምሕራርን ናይ ኣሜሪካ ጦር ንሓደ ዓመት ዝጸንሕ ክነዋሕ ዝኽእል ቀጥታዊ ወታደራዊ ኣዋጅ ከም ዘዳለዉ ገሊጾም። ክቡራት ተኸታተልና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትረስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።